كساب معاس كتمه ዝረ
ኩሉ ጸገም ውር መሪሕ ጉዕዞ ጸናም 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 ሩየት ዝተሰዓኑ ኣቕቢጹ ሕሰብ ምስጋር ወድቀሎ ምስሎሚ
ተስፋ ቀለበት ኪዳን አቡዋ ተሪፋ ሩፍ ታረቂበ ሆነይ ንኸማሞ ካሆድን ጽፍሉ ናይ ንበይሞ ህልና ዓዚዝ ሓምቢሰና ፍቕሪ ሕልመትን ኮይኑ ዘየተፍ ባሕሪ ንምጃ ቐሪብኪ መተሃራረፊ ኣንጸባሪቑ ከም ኣውለሃፋ ዓለማዊተይ ናበልኩ ገና ዝኽረኽ ካሊሑናማኸል ጎደን ኣይትበሪ ጽባሕሎም እኳ ንጋዶ ኣይትዓመን ደመት ነገር ማሕዶ ማዕዶ ኣንሳፍሕንዙ ሰይኹና ደመይ ኣፍቆት ፈጢሩ ብወሳት መትነይ
ኑብ ዛኺዩ ታሂ ጎደሎ እንዲያ ዓለም ግለን ክሰምረሉ ኣሂ ግለን ይጠላለ ዝልዋወት ጠባይኪ ስዒቡ ዘይምስናይ ያሂ ግና ኸሎ ተበዲሉ ርክብና ዘይጥዑም ንዳሕራይ ብቕንታ ነዊሑ እዋናት መንጎኛ በዚሖሙ ኣሰኪፍና ሰባት ፍቕር ኸይኮነና ስኒትና ስኢኑ ድዕያ ይሰመረን ዕድል ግድ ኾይኑ ካ ደሓን ኮን ሌላ ካ ካብ ዘይኮነልን ካ ምፍኣድዩ እምበር ካ ነልዕል ዕድልና ላላላላኢሉ ዋላ ፍቕሪ እንተተረፈ ኣይርስዕን ዩንሓዋርስ ዝሓለፈ ድልት ክውን ይኾነልኪ ሓሳብ ልብኽ ወይ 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 ስመረልኪ ኮይኑ ብዛሂዩ ታሂ ጎደሎ እንዲያ ዓለም ገለን ክሰምረሉ ኣሂ ገለን ይጠላለ ፍቕር ናይ ክልቴና ስኢኑ መዓልቦ ካብ ዓይንያ ይሓለፈ ልብ ምስ ጸበቦ ደሃይ ካብ ዘይብሉ ናይ ስኒት ሃለዋት ወዝብንተ ተረኽበስ ፍርሕቕ ምናልባ ደሓን ኮን ሌላ ካ ካብ ዘይኮነልን ምኽኣድዩ እምበር መልዕል ዕድልና ዋላ ፍቕሪ እንተተረፈ ኣይርስዕን ንሓዋርስ ዝሓለፈ ድልት ክውን ይኾነልኪ ሓሳብ ልብኽ ወይ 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 ስመረልኪ ንቕንታይንዕቢ ናይ ምርስሳዕ ክኸውንንዛንታ
ትኽድሉ ግበርሉ ዋታ ሎሚ ተበደልኩ ብቀጫይ ዝርታ ፅባሕና ባኽንድዩ ምስ ጊዜን ዝስራ ዋኖት መስኣተዎ ክዓቢ በደለ ክሎጌና ሎሚ ፍርደይ ምስንለይ ጎ ፍቕሪ ክብንዲ ኽቢዓዱ ሰብን ጌጋን መሳሌቲ ለናብርቲ ህይወት ኮይኖም ዘይኽሉ ጎ ፍቕሪ ክብንዲ ኽቢዓዱ ሰብን ጌጋን መሳሌቲ ናብርቲ ህይወት ኮይኖም ንዘይኽሉ ኣንቲ ሽምዓ ፍቕሪ ብርሃና ህይወተይ ሓልዮት መዓዝን እዩ ፍትወት መቐነተይ ወዕዞይ መሳኽንድዩ ስቓይ ክኽድብድም ሰብ ክናስተብሊ ህድእ በሊ ዘግም ህይወት ዘግም ናብራብ ዘግም ውዕሶብ ዘግም ህይወት ዘግም ናብራብ ዘግም ሰብ ሻኺ ኣንትርራር ልቢ ከና ወጋሕትኡ ንቕንታይ ንዕቢ ላይ መርስሳሕ ክኸውን ንዛንታ ሕፅር ትኸልሉ ግበርልዋታ ኖምንተበደልኩ ተፈጫይ ዝርታ ፅባሕና ባኽንድዩ ምስ ጊዜን ዝስራ ባሉት ምስኣተዎ ክዓቢ በደለይ ክሎጌና ሎሚ ፍርደይ ምዘድለይ ጌጎ ፍቕሪ ክብንዲ ንኽቢዓዱ ሰብን ጌጋን መሳሊቲ ንናብርቲ ህይወት ኮይኖም ዘይኽሉ ጌጎ ፍቕሪ ክብንዲ ንኽቢዓዱ ሰብን ጌጋን መሳሊቲ ንናብርቲ ህይወት ኮይኖም ዘይኽሉ ن حسم
ተደሚሩ ኪዳና ኣለን እንዶ ኪንዮ ኣልሰጊሩ ሾቅ ምስ ሓፅሮ ዙርያ ክፅግሪዶ ኣሳቕን ገርኒ ክስከሞ ዕድረ ዓለም ጸገመ ሜላይ ዘገመ ኩሉ ክድምድም ህይወት ዘገመ ናብራብ ዘገመ ወዕዞብ ዘገመ ዓለም ጸገመ ሜላይ ዘገመ ክድምድም ህይወት ዘገም ናብራብ ዘገም ወዕሳብ ዘገም
ኣስሕሱምዩ ናብራ በበይንኻ ብሑት ኮንካ ብዓለም ክሕልፍ ከመልካ ጣዕሙ መሪር ዓንዴል እዋይ ምፍልላይ ደሓን ኮነ እምነት ደሓን ኮነ ሕራይ ናይ ማሞቕኩን ፍቕሪ ጣዕሙ ምስትምቐር ዕድል ድዩ ተወዝሪ ብጫ ናይ ሰምምባር ዳሓኒ እናበልኩ ብዳሓን ኩን ምስኮነ ልበይ ከዲዑኒ ከምዘየጨከነ ስዳሓን ንዝልምዱ ምፍላይ መዋእሊ ጣሕሳን ድዩ ሓሲብ ኩሉ ዲኽዳሕራግ የሓይሽ ናበልኩ መሊሱ ዝገድድ መስጣሕሉ ፈይድዩ ጸገመይ ስቓይ ዝወል ከምዝተኾይኑ ግን ትርጉም እምነት ፍቕሪ ተቐይርንሎ ባህሪ ልብንድዩ ቐለቤት ኣብ ኪዳን ሰፈሩ ንወሳኒኹ ትመቲለ ንኽሰግሮ ዋሂ ንብዓት ናተይለ ወክፀኖ ንተስፋፋ መገሻኺ ተይቀርበለ ድራር ዓይኒ ንሻሙ ዝተኾይኑ ግን ትርጉም እምነት ፍቕሪ ተቐይርንሎ ባህሪ ብብንድዩ ቐለቤት ኣብ ኪዳን ሰፈሩ ቀይሩሎ ባህሩ ንወሳኒኹ ትመቲለ ንኽሰግሮ ንብዓት ናተይለ ወክፀኖ ንተስፋፋ መገሻኺ ከይቀርበለ ድራር ዓይኒ ንሻሙ ክትኮኑ ፍቅር ከላ ዘይርከብ ኣመዘናል ናብ
ዛሬ ከደት ነገር ሰብዛሕልና ፍቅርን ከላ ዘይርከብ ኣመዘና ናበይ ከደት ነገር ሂወትሕልና ኸሓስቦ ገሪሙኒ ቤት ሰብር ነገር ሰብ ኣርሙን ፍቅርን ከላ ዘይርከብ ኣመዘና ናበይ ከደት ነገር ሰብዛሕልና ፍቅርን ከላ ዘይርከብ ኣመዘና ናበይ ከደት ነገር ሂወትሕልና ምንባር ዋላ ይኹን ብዙሕ ሜላ ዓቕቁልቁል መሳቂላ ናቐይን ዓይምባልኩውን ዓብር ዘገርም ዩ ናይ ሰብ ነገር ብሃብቲ ሚዛኑ ዝኽብር ሓደን ሕሱም ዝሓስም ንኸብዱ ሓደ ንልኡም ስኡናት የማዕዱ ከመይድዩ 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 ሰብ ማለት ፍቕርንዩ ዘመዱ ሓደ ንስኡን የመስግን ንጎይታ ሓደ ንሃብቱ ይስእነሉ ሩፍታ ፍቕርንዩ መቐረቱ ናብራ ተመስገን ንዓለም ምስጥራ ሰብር ነገር ሰብ ኣርሚሙን ፍቕርን ከላ ዘይርከብ ኣመዘና ናበይ ከደት ነገር ሰብ ዛሕልና ፍቕርን ከላ ዘይርከብ ኣመዘና ናበይ ከደት ነገር ሂወትሕልና مسحونت بعلو يحسما نقصانت عدم بزي عقبت يتنمتا معرفي واتكلواناتا هاي انتا لو هاي انتا ሳቡ ከመይድዩ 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 ሰብ ማለት ንውሃትዩ ዘመዱ ሓደ ንሕሱም ዝሓስም ንኸብዱ ሓደ ንልኡም ስኡናት የማዕዱ ከመይድዩ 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 ሰብ ማለት ፍቕርንዩ ዘመዱ ዝብህግ ምስልኺ ብልቋንቋለዉ ሚስትር ናይ ፍቕርኺ ላመት ግዘይምኑ ተኣማኒት ህዋል
ወጋሕታ ዝብህብ ምስልኽ ንቋለዉ ሚስትር ናይ ፍቕሪ ናመት ግዘይ ምኖ ተኣማኒት ዋኣነ ብሓቂ ዘራይት ዝልላዊ ንዓኺ ምርካብ ይኣቕልሚ ዛሓት ክነወሪሩኒ ስለ ክብርሓ
ናሲኹን ሕራይ መኺኑ ተስፋና ሰንፈላል ምትራፉ ህፃና መንጎና መን እዩ ዝቕፅዖ ብፍርዲ ሕልና መልቀስ ሕፁ ኮይኑ ዘይስምዖ ቓና ዘይመነገርክኒ ሓሳባት ልብኺ ዘር ዝጸገመይ ዘይምዃነይ ናትኪ ትርጉም ቀለቤትና ስሒቱ ማእዝኑ ክልተኽትምነስ ሓደ ምስሓን ኮይኑ ኣትዘይም ነገር ክኒ ሓሳብ ንተነይሩ መዓት ጸሊአ ዮሃንስ ውላድኪ ክረሩ ሕራይንስ ኽስመሪዝኪ ኣነ ግን ተኾኒነ ኣይ ፍቕሪ ኣይ ጻማ ውላ ሓዲኡ ሲነ ረግመክን ኣነስ ነቢዕኺኺ ምሳያቲ ጥዓምክን በራይሕ ሰምክኸማይ ግን ብቕምታ ምፍላይ ስቓይ ከፊኡኒ በዳሓንኩን በቃ ኸደ ዘይበክኒ ዘይምነገርክኒ እንታይ ክትሓብቕሉ ከም ወረ ዕዳጋ ንዝሰምዖ ኸሉ ሰሲዑ ባሃግኺ ረሲዑ ቕንዕና ኣቦ ዝነበርኩስ ኣትዘይምነገር ክኒ ሓሳብኪን እንተነይሩ መኣጸሊአዮ ኣንስ ውላድኪ ክረሩ ሕራይንስ ኽስመሪዝኪ ኣነ ግን ተኾኒነ ኣይ ፍቕሪ ኣይ ጻማ ውላ ሓዲኡ ሲነ ናትናስ ይኹን ሕራይ መኺኑ ተስፋና ሰንፈላል ምትራፉ ህፃና መንጎና መን እዩ ዝቕፅዖ ብፍርዲ ሕልና መልቀስ ሕፁ ኮይኑ ዘይስምዖ ቓና ዘይምነገርክኒ ሓሳባት ልብኺ ዘር ዝጸገመይ ዘይምዃነይ ናትኪ ትርጉም ቀለቤትና ስሒቱ ማእዝኑ ክልተ ኽትምነስ ሓደ ምስዓን ኮይኑ ሓሳብኪን እንተነይሩ መዓት ጸሊአ ዮሃንስ ውላድኪ ክረሩ ሕራይንስ ኽስመሪዝኪ ኣነ ግን ተኾኒነ ኣይ ፍቕሪ ኣይ ጻማ ውላ ሓዲኡ ሲነ